ፊርማ ሰመረ፣ ሰመረ። ካብ ግዜ ናብ ግዜ ሓይልና ደለበ፣ ፍልጠት ሓጎስ ደስታ፣ ሰሓቕ ስኒት ሩፍታ፣ መኽሰብ እናሃበ። ሲኔማ ሰመረ። ዝዓዘዘ ሰላምታና በብዘለኹሞ ይብጻሕኩም ክቡራት ተኸታተልቲ ናይዛ ቻነል። ንዜናታት ስፖርት ሒዝና ኢና ቀሪብና ዘለና፣ ምሉእ ምክትታልኩም ኣይፈለየና። ኣብ ሲኔማ ሰመረ ጥዑሙ ዝነቀ፣ ልዑል እዩ ዓቕማ፣ ኮሜዲ ድራማ፣ ዕላላት ዋዛታት፣ ስፖርት ፊልምታት። ተጻወትቲ ፒኤስጂ ንዚዳን ይጽበዩ። ምስጓግ ኣሰልጠንቲ ገርጊሩሉ ኣብ ዘሎ ግዜ ብቕዓት ኩዕሶ እግሪ እውን ብኡ መልክዕ ብኣሉታ ይጽሎ ከም ዘሎ ምስትብሃል ኣገዳሲ እዩ። ንክለብ ከዐውታ ኣይከኣለን፣ ምስ ተጻወትቲ ኣይተወሃሃደን ብዝብል ምስምስ ኣብዚ ዓመት ዘይመልእ ግዜ ጥራይ ብርክት ዝበሉ ኣሰልጠንቲ ብምድስካሎም ንብቕዓት ክለባት ጥራይ ዘይኮነ ንቁጠባ እውን ብሕማቕ ክጸልዎ ተገዲዱ ኣሎ። ዝሓለፈ ሰንበት ካብ መዝነት ምዕላም ማንቸስተር ዩናይትድ ዝተባረረ ኖርዌጃዊ ሶልሻየር ንቦትኡ መን ይተክኣዮ ዝብል ንብዙሓት ወገናት ኣብ ከቢድ ኲናት ሸሚሙ ከም ዘሎ ይግለጽ ኣሎ። ገለ ተጻወትቲ ድማ ክሳብ ኣሰልጣኒ ናይ ምምራጽ ደረጃ በጺሖም እከለ ከሰልጥነና ክመጽእ ኣለዎ እናበሉ ኢዶም ከእትዉን ነቲ መስርሕ ብኣሉታ ክጸልውዎን ይረኣዩ ኣለዉ። እዚ ኩሉ ድማ ንጸወታ ኩዕሶ እግሪ ብኣሉታ ዝጸሉ ክኸውን እዩ። ተጻወትቲ ፒኤስጂ ኣሰልጣኒኦም ፖቸቲኖ ኣሰልችይዎም ስለ ዘሎ፣ ንሱ ናብ ዩናይትድ ክኸይድ እሞ ኣብ ክንድኡ ፈረንሳዊ ዚዳን ክመጾም እዮም ብሃንቀውታ ዝጽበዩ ዘለዉ። ጸብጻባት ከም ዝብልዎ እውን ፖቸቲኖ ንቦታ ሶልሻየር ናይ ምትካእ ዝለዓለ ተኽእሎ ዘለዎ ኮይኑ ከም ዘሎ እዩ። ንሱ እውን ናብ ዩናይትድ ናይ ምኻድ ድሌቱ ልዕሊ ማንም ግዜ በሪኹ ከም ዘሎ ገሊጹ ኣሎ። ነዚ ዝተዓዘቡ ተጻወትቲ ፒኤስጂ ድማ ዚዳን ክመጾም እዮም ብኢደ ዙር ዝጉስጉሱን ድሌታቶም ብመራኸቢ ብዙሓን ዝዝርግሑን ዘለዉ። ብዓለም ደረጃ ጸለውቲ ተጻወትቲ ማለት ሜሲ፣ ኔይማርን ምባፐን ዝኣመሰሉ ተጻወትቲ ወኒና እትርከብ ፒኤስጂ፣ እዞም ተጻወትታ ንዚዳን ኣብ ምምጻእ ጸቕጢ ክፈጥሩላ ከም ዝኽእሉ እዮም ዝሕበር። እቶም ከዋኽብቲ ተጻወትቲ ፒኤስጂ እውን ብዛዕባ ዚዳን ዝመጸሉ ኣገባብ ይዛተዩ ከም ዘለዉ ይግለጽ ኣሎ። ንማድሪድ ብወለንትኡ ጠንጢኑ ኣብ ዕረፍቲ ዝርከብ ዚዳን፣ ንዩናይትድ ናይ ምስልጣን ድሌት ከም ዘይብሉ ብምግላጽ፣ ንፒኤስጂ ግና ከሰልጥና ከም ዝደሊ እዮም ቀረብቱ ዝገልጹ። ንሱ ናብ ፒኤስጂ እንተ ደኣ መጺኡ ድማ፣ ነቲ ካብታ ክለብ ወጺኡ ናብ ማድሪድ ክኸይድ ውዕሉ ከብቅዕ ዝጽበ ዘሎ ምባፐ ኣእሚኑ ኣብ ፒኤስጂ ክጸንሕ ክገብሮ ስለ ዝኽእል፣ ምምጻእ ዚዳን ናብ ፒኤስጂ ንማድሪድ ጽቡቕ ፋል ከም ዘይከውን እዩ ዝሕበር። ንግዚኡ ብማይክል ካሪክ ካብ እትእለ ድሮ ካልኣይ መዓልታ ኣቑጺራ ዘላ ማንቸስተር፣ ሎሚ ምሸት ኣንጻር ቪያርያል ግጥም ክህልዋ እዩ። እዚ ይኹን እምበር፣ ካብቲ ዘላቶ ከተንስኣ ዝኽእል ኣሰልጣኒ ቀልጢፋ ክትቆጽር ምዃና እዩ ዝግለጽ ዘሎ። ምስ ፒኤስጂ ሕጉስ ከም ዘየለ ዝንገረሉ ፖቸቲኖ፣ ቀዳማይ ኣብ ታርጌት ኣትዩ ዘሎ ክኸውን ከም ዝኽእል ድማ ብዓቢኡ ዝናፈስ ዘሎ ወረ እዩ። ንሶልሻር ክትክኡ ይኽእሉ እዮም ተባሂሎም ዝውረየሎም ዘለዉ ኣሰልጠንቲ ናይ ሌስተር ሲቲ ብሬንዳን ሮጀርስ፣ ዚነዲን ዚዳን ከምኡ ድማ ራልፍ ራንግኒክን ኣሰልጣኒ ኣያክስ ኤሪክን ኮይኖም ብቕድሚት ተሰሪዖም ዘለዉ እዮም። ካብዞም ኩሎም ግና ፖቸቲኖ ኣብ ቅድሚት ተሰሪዑ ዘሎ ስለ ዝኾነ፣ እቲ ንሃገራዊት ጋንታ ፈረንሳ ናይ ምስልጣን ድሌት ከም ዘለዎ ዝንገረሉ ዚዳን ናብ ፒኤስጂ ናይ ምምጻእ ተኽእሎኡ ልዑል ክኸውን ከም ዝኽእል ይንገር። ካርሎስ ኲሮዝ ግዝያዊ ኣሰልጣኒ ማንቸስተር ዩናይትድ ክኸውን ይበሃል። ገዲም ተኸላኻሊ ማንቸስተር ዩናይትድ ዝነበረን ኣብዚ ግዜ እዚ ተንታኒ ስፖርትን ዘሎ ፈርዲናንድ፣ ንሶልሻየር ተኪኡ ኣሰልጣኒ ዩናይትድ ዝኸውን ፖቸቲኖ ዝብል እምነት ከም ዘለዎ ሓቢሩ። ንሱ ስዒቡ ፖቸቲኖ ግን ሕጂ ዘይኮነ ካብ ዝመጽእ ሰነ ጀሚሩ ኣሰልጣኒ ክኸውን ከም ዝኽእል ኣብሪሁ። ክሳዕ ዝመጽእ ክረምቲ ግና ከም ግዝያዊ ኮይኑ ነታ እንግሊዛዊት ክለብ ክኣልያ ዝኽእል ኣብዚ ግዜ እዚ ኣሰልጣኒ ሃገራዊት ጋንታ ግብጺ ዘሎ ፖርቱጋላዊ ካርሎስ ኪሮዝ ምዃኑ ኣረዲኡ። ነዚ ዝቕጽል ሽዱሽተ ወርሒ ከሳግራ ዝኽእል ኣሰልጣኒ ወዲ 68 ዓመት ካርሎስ እዩ። ካርሎስ ኣብዚ ግዜ እዚ ብዙሕ ስራሕ ዘይብሉ ኮይኑ ኣብ ትሕቲ ሰር ኣሌክስ ፈርጉሰን ኣብ ዝነበረሉ ንዩናይትድ ዝመርሐ ነታ ጋንታ ጽቡቕ ገይሩ ዝፈልጣን እውን እዩ። ብዘይ ብኡ ንሃገራውያን ጋንታታት ፖርቱጋል፣ ኢራንን ኮሎምቢያን ብብቕዓት ዘሰልጠነ ምኩር ሰብ እዩ ክብል ፈርዲናንድ ተዛሪቡ። ማንቸስተር ዩናይትድ ንፖቸቲኖ ካብ ዝመጽእ ክረምቲ ኣትሒዛ ከም ወግዓዊ ኣሰልጣኒኣ ክትቆጽሮ ዝለዓለ ዕድል ከም ዘሎ ፈርዲናንድ ወሲኹ ይገልጽ። ብወገነይ ፖቸቲኖ ሕጂ ንፒኤስጂ ገዲፉ ናብ ዩናይትድ ክመጽእ ዝብል ግምት የብለይን። ኣብ ፒኤስጂ ክወጋግኖ ዘሎ ብዙሕ ነገራት ኣለዎ። ብዓቢኡ እውን ፖቸቲኖ ክብርን ዝናን ዘለዎ ሰብ እዩ ጥራይ ዘይኮነ፣ ንብቕዓት ናይታ ዘሰልጥና ክለብ ቀዳምነት ዝሰርዕ ሰብ ስለ ዝኾነ ተቐዳዲሙ ናብ ዩናይትድ ይመጽእ እዩ ኣይብልን ክብል ፈርዲናንድ ተወሳኺ ሓሳባት ሂቡ። ፖቸቲኖ ስድራ ቤቱ ኣብ ለንደን ንሱ ኣብ ፈረንሳ ምህላዎም ኣብ ማሕበራዊ ህይወቱ ብዙሕ ጥዒምዎ ከም ዘየሎ እዩ ዝግለጽ። ንፒኤስጂ እውን ከምቲ ተሃንጢዎ ዝኸዳ ኮይኑ ከሰልጥና ኣይከኣለን ዘሎ። ነቶም ወኒንዎም ዘሎ ናይ ዓለምና ሃገርና ብሉጻት ኣጥቃዕቲ ሜሲ፣ ኔይማርን ምባፐን ኣብ ምእላይን ምሕቋፎምን ተሸጊሩ ከም ዘሎ ይግለጽ። ፖቸቲኖ መዝነት ማንቸስተር ዩናይትድ እንተ ደኣ ተቐቢሉ፣ ንከም ሜሰን ግሪንውድ ዝኣመሰሉ ኣጥቃዕቲ ናይታ ክለብ ናብ ከዋኽብቲ ክቕይሮም ዓቕሚ ከም ዘለዎ እዩ ዝንገረሉ። ብዘይካዚ ፖቸቲኖ ቅዲ ኣመራርሓ ህድኣትን ንድኹማት ተጻወትቲ ናብ ብርቱዓት ናይ ምቕያርን ታሪኽ ዘለዎ ምዃኑ እውን ማንቸስተር ዩናይትድ ካብኡ ክትረብሕ ከም እትኽእል ይንገር። እንተኾነ ኣብዚ ናይ ምስልጣን ዕድሚኡ ክሳዕ ሕጂ ፈውሲ ማሕላ እውን እንተኾነ ሓንቲ ዋንጫ ክዓትር ብዘይምኽኣሉ ካብቲ ብኣሉታ ዝግለጽ ታሪኹ እዩ። ሜሲ፣ ባርሴሎናን ዛቭን መሳኒት እዮም ይብል። ኣርጀንቲናዊ ብሉጽ ኣጥቃዓይ ዓለምና ሊዮኔል ሜሲ፣ ባርሳ ንዛቪ ሄርናንደዝ ምርካባ ዓቢ ዓወት ምዃኑ ሓቢሩ። ብሰንኪ ምስ ኣሰልጣኒ ሮናልድ ኮማን ዘይምስምምዑ ካብ ባርሳ ክወጽእ ከም ዝተገደደ ዝንገረሉ ሜሲ፣ እታ ንሱ ዝፈትዋን ናብዚ ደረጃ ብቕዓት ዘበረኸቶን ባርሳ፣ ኣብዚ ግዜ እዚ ጽቡቕ ገይሩ ዝፈልጣን ዝግደሰላን ኣሰልጣኒ ዛቪ ምርካባ ዘሐጉስ ምዃኑ ወሲኹ ገሊጹ። ንሱ፣ ባርሴሎናን ዛቭን መሳኒት እዮም፣ ካብ ሕጂ ንደሓር ሓቢሮም ክዓብዩ እዮም ዝበለ ወዲ 35 ዓመት ሜሲ፣ ባርሳ ደረጃኣ ኣንቆልቂሉ እኳ እንተሃለወ፣ ሕጂ ግን ዛቪ መዝነት ተቐቢሉ ስለ ዘሎ፣ ነታ ክለብ ካብቲ ዘላቶ ዓዘቕቲ ከውጽኣ ልዑል ትጽቢት ከም ዘለዎ ኣብሪሁ። ዛቪ ንፉዕ ተጻዋታይ ጥራይ ዘይኮነ፣ እኹል ተመኩሮ ኣጥርዩ ዘሎ ንፉዕ ኣሰልጣኒ እውን እዩ። መንእሰይ ስለ ዝኾነ ድማ ንተጻወትቲ ናይ ምምእዛን ሓይሊ ኣለዎ። ስለዚ ባርሳ ንዛቪ ምርካባ ዕድለኛ እያ። ኣብ ቀረባ ግዜ ናብቲ ዝነበረቶ ደረጃ ክትምለስ ከኣ በዓል ዓቢ ተስፋ እየ ክብል ድማ ወሲኹ ሓቢሩ። ምስ ፒኤስጂ ብምዃን ደሓን ምንቅስቓስ የካይድ ኣለኹ ክብል ዝገለጸ ሜሲ፣ ፒኤስጂ ጽዋእ ሻምፒዮንስ ሊግ ንምዕታር ኣብ ዝግበር ዘሎ ቅልስ ግን ኣዝዩ በዳሂ ኮይኑ ከም ዘሎ ከይገለጸ ኣይሓለፈን። ጽዋእ እዛ ሊግ ክዓትሩ እንተ ደኣ ኮይኖም ድማ ንሱን ደቂ ጋንትኡን ሓለፍቶምን ኢድን ጓንትን ኮይኖም ክጽዕሩ ከም ዘለዎም ሓቢሩ። ተወሰኽቲ ዜናታት። ውልዶ ተጻዋታይ ባርሴሎና ኣንሱ ፋቲ ጋንትኡ ዝሓለፈ ቀዳም ኣንጻር ኤስፓኞል እናተጻወተት እንከላ መንበሪ ቤቱ ብዕሉላት ሰረቕቲ ከም ዝተጎርጎረ ተሓቢሩ። ጋዜጣታት ስጳኛ ኣብ ዝዘርግሖ ሓበሬታ፣ እቶም ሰረቕቲ ናብ ላዕለዋይ ደርቢ ናይ ገዝኡ ኣትዮም ክጉርጉሩ ከለዉ፣ ስድራ ቤቱ ኣብ ታሕተዋይ ደርቢ ናይቲ ህንጻ ኮይኖም ንግጥም ባርሳን ኤስፓኞልን ብቴሌቪዥን ይከታተልዎ ከም ዝነበሩ ገሊጸን። በዚ ድማ እቶም ሰረቕቲ ካብቲ ገዛ ብርክት ዝበለ መጠነ ገንዘብ፣ ኣዋርቕን ናይ ኢድ ሰዓታትን ከም ዝወሰዱ እተን ጋዜጣታት ወሲኸን የመልክታ። ዋላ እኳ ስድራ ቤቱ እቶም ሰረቕቲ ዝደለይዎ ወሲዶም ካብቲ ህንጻ ክወጹ ከለዉ ተሰምዕዎም፣ ዓጊቶም ነቲ ዝሰረቕዎ ከሕድግዎም ግን ትብዓት ኣይረኸቡን። ኣብ ክንድኡ ናብ ፖሊስ ደዊሎም እዮም ክሕብሩ መሪጾም። ፖሊስ ናብቲ ገዛ ክሳዕ ዝመጽእ ግን እቶም ሰረቕቲ ድሮ ተዓዚሮም ጸኒሖም። እቶም ሰረቕቲ ኣብ ኣፍ ደገ ናይቲ ህንጻ ተተኺለን ዝነበራ ናይ ሴኪሪቲ ካሜራታት ይሰርሓ ከም ዘየለዋ ምስ ኣረጋገጹ እዮም ክዘምቱ ኣትዮም። ኣንሱ ፋቲ እተን ካሜራታት ክዕረያሉ ናብ ዝምልከቶ ኣካል ኣመልኪቱ ከም ዝነበረ እውን ክፍለጥ ተኻኢሉ ኣሎ። ኣብ ታሪኽ ኩዕሶ እግሪ ዓለም ዓቢ ዝና ዝነበሮ ኣርጀንቲናዊ ዲየጎ ማራዶና ዝሓለፈ 25 ሕዳር 2020 ኣብ መበል 60 ዓመቱ ካብዛ ዓለም ብሞት ከም ዝተፈለየ ዝርሳዕ ኣይኮነን። ግዙእ ናይ ወልፊ ሓሽሽ ምንባሩ ዝንገረሉ ማራዶና ጠንቂ ኣማውትኡ እንታይ ምዃኑ ገና ኣይተነጸረን ኣሎ። ምናልባት ብሸለልትነት ወይ ብፍላጥ ናይቲ ዝሕክሞ ዝነበረ ዶክተር ሞይቱ ከይከውን ጥርጣረታት ስለ ዘሎ ድማ ፖሊስ ኣርጀንቲና ኣብ ልዕሊ እቲ ዶክተርን ካልኦት ወገናትን ምጽራያት ኣብ ምክያድ ይርከብ። እቲ ዘገርም ግና ሎም ቅነ ንብዙሓት ደገፍቲ ዘጉሃየ ሓድሽ ዜና ምዝርግሑ እዩ። ንሱ ድማ ማራዶና ክቕበር እንከሎ ልቡ ምስኡ ከም ዘይነበረት ዘመልክት እዩ። ብመሰረት እቲ ሓድሽ ዜና ልቢ ማራዶና ክሳዕ ሕጂ ንበይና እያ ተዓቂባ ዘላ። ካብ ዝሞተ ነፍሱ ተጠቢሓ ክትወጽእ ዝተገብረሉ ምኽንያት ድማ ሓካይም ጠንቂ ኣማውትኡ ንምፍላጥ ኣብ ዘካይድዎ መርመራ ንኽትሕግዞም ተባሂሉ እዩ። ኣብ ግዜ ሞቱ ሓካይም ይገልጽዎ ከም ዝነበሩ ልቢ ማራዶና ልዕሊ ዓቐን ግዝፊ ማለት ልዕሊ ፍርቂ ኪሎ ሚዛን ስለ ዝነበራ ስለምንታይ ከምኡ ኮይና ደንጽይዎም እዩ ነይሩ። ገዲም ሽወደናዊ ኣጥቃዓይ ዝላታን ኢብራሂሞቪች ቅድሚ ሓደ ሰሙን ሽወደን ኣብ መጻረዪ ዋንጫ ዓለም ኣንጻር ስጳኛ ኣብ ትጻወተሉ ዝነበረት ግጥም ንስጳኛዊ ሴዛር ኣዝፔሊኩዌታ ደይ መደይ ኢሉ ብመንኩቡ ሃሪሙ ኣብ ባይታ ድሕሪ ምስጥሑ ብዙሕ ኣዛሪቡ ነይሩ። ኢብራሂሞቪች ሎም ቅነ ኣብ ዝሃቦ ሓበሬታ ድማ በቲ ዝፈጸሞ ናይ ዓያሹ ተግባር ፈጺሙ ከም ዘይጠዓስን እኳ ደኣ ብሕጂ እውን ክቕጽሎ ምዃኑን ብምግላጹ ንብዙሓት ወገናት ኣቖጢዑ ኣሎ። እቲ ኣጥቃዓይ ኣብቲ ግጥም ካብ ኩርናዕ ንዝተቐልዐት ኩዕሶ ብርእሱ ገጭዩ ኣብ ሰኪዐት ስጳኛ ከሰራስራ እናሓሰበ እንከሎ'ዩ ነቲ ዕንቅፋት ዝኾኖ ስጳኛዊ ተኸላኻላይ ሕርሕራይ ገይሩ ብመንኮቡ ደሲቕዎ። ኢብራሂሞቪች በቲ ዝፈጸሞ በደል ዋላ እኳ ብቀይሕ ካርድ ካብ ምብራር ንስክላ እንተምለጠ፣ ሰበ ስልጣን ፊፋ ነቲ ዝፈጸሞ ጌጋ ድሒሮም ኣብ ካሜራ ምስ ተዓዘብዎ ግን ዝመጽእ መጋቢት ሽወደን ኣብ እተካይዶ ናይ መወዳእታ ግጥም ከይስለፍ ኣጊዶሞ ኣለዉ። ሓለቓ ጋንታ ቸልሲ ዝኾነ ሴዛር በቲ ዘጋጠሞ ማህረምቲ ኣብ ሕቖኡ መጠናዊ ማህሰይቲ ወሪድዎ ከም ዝነበረ ይዝከር። ብሉጽ ብቕዓት ዝውንን ውልዶ ኮኸብ ተጻዋታይ ባርሴሎና ዝኾነ ፔድሪ ነቶም ሰለስተ ዝበለጹ እንግሊዛውያን ተጻወቲ ዝኾኑ ቡካዮ ሳካ፣ ቤሊንግሃምን ሜሶን ግሪንውድ ረቲዑ ኤውሮጳዊ ሽልማት ጎልደን ቦይ ተዓዊቱ። ፔድሪ ድሕሪ ሊዮነል ሜሲ ኣብ 2005 ነቲ ክቡር ሽልማት ምዕዋቱ ካብ ላሊጋ ንፈለማ ግዜ ነዚ ሽልማት ዝዕወተሉ ዘሎ መንእሰይ እዩ። እቲ ኣብ መስመር ምክፍፋል ዝጻወት ስጳኛዊ ነዚ ሽልማት ክዓትር ብምኽኣሉ ምስቶም ኣቐዲሞም ነቲ ሽልማት ዝተዓወትሉ ከም ኪልያን ምባፐን ኤርሊን ሃላንድን ዝኣመሰሉ ብሉጻት ተጻወትቲ ክስራዕ ክኢሉ ኣሎ። ኣብዚ ናይ ሎሚ ዓመት ሽልማት ጎልደን ቦይ እንተላይ እንግሊዛውያን ቡካዮ ሳካ፣ ቤሊንግሃምን ሜሰን ግሪንውድን እዮም ተሓጽዮም ነይሮም። ሽልማት ጎልደን ቦይ ልዑል ዝና ዘለዎም ልዕሊ 40 ጋዜጠኛታት ስፖርት ኤውሮጳ ብዝህብዎ ድምጺ እዩ ዓመታዊ ዝዕደል። ፔድሪ ድማ ድምጺ ናይ 24 ጋዜጠኛታት ከም ዝረኸበ እቲ ሓበሬታ የመልክት። መሓመድ ሳላሕ፣ ክርስቲያኖ ሮናልዶን ኬቪን ደብሩይነን ካብቶም ንናይ ሎሚ ዓመት ሽልማት ፊፋ ተሓጽዮም ዘለዉ 11 ብሉጻት ተጻወትቲ ከም ዝኾኑ ተሓቢሩ። ብመሰረት እቲ ሓበሬታ፣ ካብዞም ብፊፋ ንዝወሃብ ሽልማት ዝበለጸ ተጻዋታይ ተሓጽዮም ዘለዉ 11 ተጻወትቲ፣ እቶም ሓሙሽተ ተጻወትቲ ፕሪመር ሊግ እንግሊዝ እዮም። ተጻወትቲ ቸልሲ ንጎሎ ካንተን ጆርጊኒዮን ድማ እቶም ምስዞም ሰለስተ ናይ ፕሪመር ሊግ ከዋኽብቲ ተጻወትቲ ተሓጽዮም ዘለዉ እዮም። ብዘይካዚ ሰለስተ ተጻወትቲ PSG ማለት ሊዮኔል ሜሲ፣ ኪልያን ምባፐን ኔይማርን እውን ኣብ ዝርዝር ሕጹያት ኣትዮም ኣለዉ። ሮበርት ሌዋንዶውስኪ፣ ካሪም ቤንዜማን ኤርሊን ሃላንድን ድማ እቶም ካብ ቡንደስሊጋን ላሊጋን ተመሪጾም ዘለዉ ሕጹያት እዮም። ብዘይካዚ ካብ ኣሰልጠንቲ ፐፕ ጓርዲዮላ፣ ቶማስ ቱከልን ኣንቶኒዮ ኮንተን ነቲ ብፊፋ ንብሉጽ ኣሰልጣኒ ዝወሃብ ሽልማት ተሓጽዮም ኣለዉ። ፖላንዳዊ ኣጥቃዒ ሮበርት ሌዋንዶውስኪ ናይ ዝሓለፈ ዓመት ሽልማት ፊፋ ተዓዊትሉ ከም ዝነበረ ዝርሳዕ ኣይከውንን። ነዚ ናይ ሎሚ ዓመት ሽልማት ፊፋ ምስራዊ ኣጥቃዒ ሊቨርፑል መሓመድ ሳላሕ ክዕወተሉ ተኽእሎ ከም ዘሎ ብዙሓት ወገናት ግምታቶም ይህቡ ኣለዉ። ኣሰልጣኒ ቸልሲ ቶማስ ቱከል ጋንትኡ ሎሚ ሰሉስ ምሸት ኣንጻር ጁቬንቱስ ኣብ እተካይዶ ግጥም ሻምፒዮንስ ሊግ ኤውሮጳ ነቲ ኣብ መጉዳእቲ ዝጸንሐ ብሉጽ ኣጥቃዓያ ሉካኩ ከተሰልፎ ከም ዘይትህወኸሉ ኣፍሊጡ። እቲ ቤልጅማዊ ኣጥቃዓይ ካብ መጉዳእቱ ምሉእ ብምሉእ ሓውዩ ንጸወታ ድሉው ኣብ ዝኾነሉ እዋን ጥራይ ከሰልፎ ክውስን ምዃኑ ድማ እቲ ጀርመናዊ ኣሰልጣኒ ወሲኹ ሓቢሩ። እንተኾነ ኣሰልጣኒ ጁቬንቱስ ማክ ኣለግሪ ተጻወትቲ ቸልሲ ዋላ ብዘይ ሉካኩ እውን እንተኾኑ ኣዝዮም ሓደገኛታት ምዃኖም ብምግላጽ፣ ተጻወትቱ ኣብዚ ናይ ሎሚ ሰሉስ ምሸት ግጥም ዓቢ ጥንቃቐ ክገብሩ ተማሕጺንዎም ኣሎ። ዝሓለፈ ክረምቲ ካብ ኢንተር ሚላን ብ98 ሚልዮን ፓውንድ ወጻኢታት ናብ ቸልሲ ዝገዓዘ ሉካኩ፣ ዝሓለፈ ወርሒ ኣብ ግጥም ሻምፒዮንስ ሊግ ኣንጻር ሽወደናዊት ክለብ ማልሞ እናተጻወተ እንከሎ እዩ ኣብ ዓንካር ዓንካሪቱ መጉዳእቲ ኣጋጢምዎ። ክሳዕ ሕጂ ድማ ካብ ጸወታ ርሒቑ ይርከብ። እዚ ይኹን እምበር፣ ቸልሲ እቶም ክልተ ዝበለጹ ተጻወትታ ማለት ሉካኩን ቨርነርን ብመጉዳእቲ ካብ ጸወታ ካብ ዝእለዩ ንደሓር ኣብ ሽዱሽተ ጸወታን ፈረቓን 18 ሸቶታት ከተመዝግብ ብምኽኣላ ዘይከምተን ካልኦት ጋንታታት ኣብ እንግድዓ ውሱናት ተጻወትቲ ጥራይ ተመርኲሳ ከም ዘይትኸይድ ብግብሪ ኣረጋጊጻ ኣላ። ሉካኩ ኣብዚ ናይ ሎሚ ምሸት ግጥም ኣብ መንበር ተቐየርቲ ኮፍ ኢሉ ነቲ ጸወታ ክዕዘቦ ምዃኑ ተፈሊጡ ኣሎ። ዋላ እኳ ካይ ሃቨርትዝ ኣብ ረቃቒቱ ኣጋጢሞ ብዘሎ መጉዳእቲ ኣብዚ ግጥም ምስላፉ ኣጠራጣሪ ኮይኑ ተሎ፣ ቲሞ ቨርነርን ክርስቲያን ፑሊሲችን ግን ካብ መጉዳእቲ ሓውዮም ብምህላዎም ኣብዚ ግጥም ክስለፉ ትጽቢት ኣሎ። ህቡብ እንግሊዛዊ ተቐዳዳማይ ብሽክለታ ማርክ ካቫንዲሽ ኣብ ቤልጁም ብዘጋጠሞ ሓደጋ መውደቕቲ ብኸቢድ ስለ ዝተሃስየ ኣብ ሕክምና ኣብ ክፍሊ ጽዑቕ ክንክን ተዓቒቡ ከም ዘሎ ተሓቢሩ። እቲ ተቐዳዳማይ ዝሓለፈ ሰንበት ምሸት ምስ ጋንትኡ ኣብ ከተማ ማዲሰን እናተቐዳደመ እንከሎ እቲ ሓደጋ ኣጋጢምዎ። ኣብ ርእሲ መሰናግልኡ ምስባሩ ሳምቡኡ እውን ብኸቢድ ስለ ዝተሃስየ ብኣምቡላንስ ተጸይሩ ናብ ሆስፒታል ከም ዝውሰድ ተገይሩ። ኣብቲ ሓደጋ ነቲ ሽዱሽተ መድረኻት ዘጠቓለለ ዓቢ ውድድር ክዕወትሉ ትጽቢት ዝነበሮም ካልኦት ብርክት ዝበሉ ተቐዳደምቲ እውን ምስ ካቫንዲሽ ብምውዳቖም ጸወታ ከቋርጹ ተገዲዶም እዮም። ክቡራት ተኸታተልትና፣ ንሎሚ ዝበልናዮም ትሕዝቶ ዜናታት ስፖርት ኣብዚ ፈጺምና ኣለና። ከም ወትሩ ሼር፣ ላይክ፣ ሳብስክራይብ ብምግባር ተሓባበሩና ኢኹም። ሰላም።